እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሕጂ መደብ ቤተሰብ ዝብል ሒዝና ቐሪብና ኣሎና። ኣምችኡን ኣብ ዘይምችኡን ቦታ ኮይንኩም ንድምፂ ሰላምና ንምክትታል ብኹም ኣዳሊኹም ትፀባበይና ዘለኹም ነፍቅረኩም ሰማዕትና ሰላም እግዚኣብሔር ክበዝሓልኩም እናተመነና ኣብዚ ናይ ሎሚ ሶኒ መደብና ፈለማ ኣነን ቤተይን እግዚኣብሔር ኢና ነገልግል እናበለ ሓውና ሚኪኤል ምስ ዘመረ ኣገልጋሊ ዳዊት ብዛዕባ እታ ለባም ሰበይቲ መልእኽቲ ኣዳልዩልናሎ ሓቢርና እስኪ ክንከታተሎ ኢና። ኣነን ቤተይን ግና ክቡራት ሰማዕቲ ሬድዮ ሰላምና ብስም መድሓኒና የሱስ ክርስቶስ ሰላም ይብለኩም። ካብዚ ቀፂልና ድማ ብዛዕባ እታ ለባም ሰበይቲ ዝብል ኣርእስቲ ክንመሃር ኢና። መፅሓፍ ምሳሌ ምዕራፍ 31 ብዛዕባ እታ ለባም ሰበይቲ ኣስፊሑ ይነግረና። እዛ ለባም ሰበይቲ እንታይ ዓይነት ባህሪ ከም ዘለዋ፣ ከመይ ገይሩ በዓል ቤታ ብኣኣ ይሕጎስ ወይ ድማ ይቐስን፣ ብኸመይ መንገዲ ድማ ንሳ ንደቃ ተኣሊ ከም ዝነበረት ብሰፊሑ ብቲ ምዕራፍቲ ይነግረና። ሕፅር ሕፅር ኣቢልና ሓደ ሓደ ባህርያት ደገኛ ወይ ድማ ለባም ሰበይቲ ክንመሃር ኢና። ቀዳማይ እታ ለባም ሰበይቲ ፍርሓት እግዚኣብሄር ዘለዋ እያ። እቲ ቀዳማይ ናይ ደገኛ ሰበይቲ ባህሪ ፍርሓት እግዚኣብሄር እዩ። ሎሚ ኣብ ዓለም ብዙሓት ፅቡቓትን ምልኩዓትን ኢና ዝብላ ዝተማሃራ ዓበይቲ ናይ ቢዝነስ ሰባት ክኾና ይኽእላ እየን፣ ግና ፍርሓት እግዚኣብሄር እንተዘይብለን ሓዳረን ውዱቕን ክብሪ ዘይብሉን ይኸውን። ለባም ወይ ድማ ደገኛ ሰበይቲ ክትከውን ፍርሓት እግዚኣብሄር እዩ ዘድልያ እምበር ናይ ግድን መልክዐኛ ዝተማሃረት ሃብታም ክትከውን ኣለዋ ማለት ኣይኮነን። ሎሚ ኣብ ዓለም ተሳኢነን ዘለዋ ምልኩዓት ወይ ምሁራት ወይ ሃብታማት ዘይኮና ለባማት ደገኛታት ኣንስትየን። ስለዚ ፍርሓት እግዚኣብሄር ዘለዋ ሰበይቲ ሓዳራ ዝኸበረን ብኩሉ ህይወት ጣዕሚ ዘለዎ ኩሉ ሰብ ድማ ዝቐንኣሉን ኣርኣያ ዝኸውን ሓዳርና ብርሃን ሒዛ ትርአ። ፍርሓት እግዚኣብሄር ናይ ጥበብ መጀመርታ ስለ ዝኾነ እታ ለባም ሰበይቲ ንሰብኣያ መዕረፊት ስለ እትኸውን ደቃ እውን ብኣ ኩሉ ግዜ ሕጉሳት ይኾኑ። በዚ ድማ እዩ ልቦና ናይ ሰበይቲ ብፍርሓት እግዚኣብሄር ክልካዕ ዝኽኣለ። እምበኣርታ ደገኛ ወይ ድማ ለባም ተባሂላ እትፅዋዕ ሰበይቲ ናይ ብሓቂ ፍርሓት ኣምላኽ ዘለዋ ሰበይቲ እያ። ፈተውታ ጸላእታ ለባም ምዃና ይምስክሩላ። ካብ ክፉእ ንስድራ ቤታ ክሕለው ዝገብሮም እዝናታ ፍርሓት እግዚኣብሄር እዩ። ሓጢኣታ ቤታ ስለዚኣቱ ሓድነት ናይታ ስድራ ዝተሓለወ ይኸውን። ለባም ምዃና ካብ ፍርሓት እግዚኣብሄር እዩ ዝምንጩ። ኣብ ኩሉ ናብራን ኣብ ኩሉ ኣካይዳን ንብዙሓት ሰባት ኣርኣያ ትኸውን። እምበኣር ክቡራት ሰማዕቲ እታ ደገኛ ሰበይቲ ፍርሓት እግዚኣብሄር ዘለዋ እያ። ሎሚ ብዙሓት ኣንስቲ ምልኩዓት ኣለዋ፣ ሃብታማት ኣለዋ፣ ዓበይቲ መራሕቲ እውን ኣለዋ፣ ግና ኸ እታ ንእግዚኣብሄር ትፈርሕ ሰበይቲ ንሳያ ለባም ኢሉ ቃል ኣምላኽ ዝፅውዓ። ክቡራት ኣሕዋተይ ነዚ ቓል እዚ ክሰምዑ ዕድል ረኺብኩም ዘለኹም። እግዚኣብሄር ለባም ሰበይቲ ደገኛ ሰበይቲ ካብ ኣምላኽ ካብ ሰማይ ከም ትርከብ ይነግረና ደጋጊሙ ቃሉ። እዛ ለባም ሰበይቲ ድማ መለለይኣ ፍርሓት እግዚኣብሄር እዩ። እታ ፍርሓት እግዚኣብሄር ዘለዋ ሰበይቲ እያ ለባም ተባሂላ ትፅዋዕ ኣብ ቅድሚ ኣምላኽ። ብዙሓት ሎሚ ምሩእያት ንዓለም ዘዛረባ ጥበብ ዘለወን ናይ ትምህርቲ ደረጃ ኣብ ዝለዓለ ዝበፅሐ ኣለዋ፣ ግና ኸ ፍርሓት እግዚኣብሄር እንተዘይብለን ኣምላኽ ዓያሹ ኢሉ ይፅውዐን። ኣሻ ሰበይቲ ድማ ኣብ ቃል ኣምላኽ ክነግረና ከሎ ንቤታ ብገዛ ኢዳ ተፈርስ ይብለና። ስለ ዝተማሃረት ብዙሕ ገንዘብ ስለ ዘለዋ ምልክዕቲ ስለ ዝኾነት ንቤታ ክትሃንፅ ኣይትኽእልን እያ።
እታ ንቤታ ናይ ብሓቂ ተሃንፅ ሰበይቲ ፍርሓት እግዚኣብሄር ዘለዋ እያ። እምበኣር ክቡራት ኣሕዋተይ፣ ኣብዚ ቀዳማይ ናይ ደገኛ ሰበይቲ ባህር ርኢናዮ ዘለና ፍርሓት እግዚኣብሄር እዩ። ፍርሓት እግዚኣብሄር ድማ እዛ ናይ መጀመርታ ጥበብ ማለት ልዕሉ ኩሉ ማለት እዩ። መጀመርታ ክብል ከሎ ኣብ መፅሓፍ ቅዱስ ኩሉ ግዜ ቀዳማይ ካልኣይ ሳልሳይ ኢሉ ክሰርዕ ኢሉ ዘይኮነሲ ልዕሉ ኩሉ ማለት እዩ። ፍርሓት እግዚኣብሄር ዘይብላ ሰበይቲ ዓሻ ተባሂላ ትፅዋዕ። እታ ለባም ሰበይቲ ግና ብገዛ ኢዳ ንቤታ ተሃንፅ ማለት እዩ። ፍርሓት እግዚኣብሄር እምበኣር ናይተን ለባማት ኣንስቲ መግለፂ እያ። ሳራ ክንሪኣ ከለና ንኣምላኽ ትፈርሕ ስለ ዝነበረት ንኣብርሃም ብኩሉ ክትእዘዞ ከላ ኣብ ዘፍጥረት ነንብብ። ስለዚ ክብራት ኣሕዋተይ ንስኻትክን ከሎሚ ናይዛ ደገኛ ሰበይቲ ባህሪ ሒዝክን ሓዳርክን ብኩሉ ክትሃንፃ ንደቅኽን ኣርኣያ ክትኮና ኣብ ኩሉ ስራሕክን ኣብ ኩሉ ዕዮ ተግባርክን ድማ እግዚኣብሄር ምሳኽን ክኸውን እዚ ፍርሓት እግዚኣብሄር ኣባኽን ክረአ ኣምላኽ ይደልየክን። ካልኣይ ልቢ ሰብኣያ ይእመና ይብለና። እቲ ካልእ ናይ ደገኛ ሰበይቲ ባህሪ ልቢ ሓድሕድ ኣብ እምነት ዝተመርኮሰ ይኸውን። እምነት ኣብ ሓዳር ትዝዓበየ ረቑሒ እዩ። እታ ለባም ሰበይቲ ልቢ ሰብኣያ ይእመና ነዚ ብክልተ መንገዲ ክንርኢና፣ ልቢ ሰብኣያ ስለምንታይ ይእመና፣ ልቢ ሰብኣያ ስለምንታይ ዘይእመና ዝብል ክኸውን እዩ። ኣብዚ ካልኣይ ነጥቢ ንሪኦ ዘለና እታ ለባም ሰበይቲ ልቢ ሰብኣያ ይእመና፣ ከመይ ገይሩ ግን ልቢ ሰብኣያ ዝእመና? ቀዳማይ ንሰብኣያ ግልፅ ስለ ዝኾነት እዩ። ኣብ ሰብኣያ ጉሉፅ ዝኾነ ልቢ ጉሩህ ዝኾነ ልቢ ሒዛ ስለ ትመላለስ ልቢ ሰብኣያ ይእመና። ሎሚ ናይ ብዙሓት ኣንስቲ ልቢ ሰብኣያን ስለ ዘይእመነን ኩሉ ግዜ ብስቅቕታ ይነብራ። እታ ልባ ካብ ሰብኣያ ትሓብእ ሰበይቲ ልቢ ሰብኣያ ክእመና ኣይክእልን እዩ። ልቢ ሰብኣያ ስለምንታይ ዘይእመና ኢልና ንድሕሪ ጠቂስና እቲ ሓደ ወገነቲ ሓደ ብዘለዎ ናይ እምነት መለክዒ ሓዳር ስለ ዝልካእ ኩሉ ግዜ ሓቀኛን ጉሉፅን ህይወት ምዝህልወካ ብፃይካ ክእመነካ ዘለዎ ተኽእሎ ዓብዩ። እቲ ሓቂ ዝዛረብ ምስ መጻምቱ ብቕንዕና ዝነብር ናይ ልቢ እምነት ኣብቲ ሓዳር ክግለጽ ናይ ግድን እዩ። እምነት ኣብ ሓዳር እቲ ዝዓበየ ቦታ ከም ዘለዎ ኣፀቢቕና ክንርዳእ ይግባአና። ነታ ለባም ሰበይቲ ልቢ ሰብኣያ ይእመና ክብለና ከሎ ዘረባ ቕንዕና ዘለዎ ሓቀኛ ህይወት ኣብ ገዝኣን ኣብ ደገን ስለ ትነብር እዩ። ስለምንታይ ልቢ ሰብኣያ ዘይእመና ኢልና ምስናሓቲ ድማ ኣብ ዘረባ ይኹን ኣብ ኩሉ ህይወታ ቅንዕና ዘይብሉ ህይወት ክትነብር ኮላ እዩ። ስለዚ ልቢ ሰብኣያ ይእመና ነታ ለባም ሰበይቲ፣ ስለዚ እመና ድማ ኩሉ ግዜ ልቡ ብበዓልቲ ቤቱ ወይ ድማ በታ መፃምቱ ዕሩፍ እዩ። ምክንያቱ ንሳ ቅንዕና ኣብ ውሽጢ ገዛ፣ ቅንዕና ኣብ ደጌ፣ ቅንዕና ምስ ደቃ፣ ቅንዕና ምስ ጎረባብታ። እዚ ቅንዕና እዚ ልቢ ሰብኣያ ንክእመና፣ ልቢ ሰብኣያ ድማ ብኣ ንክዓርፍ ኣብ ደገ ትኸፍት ማለት እዩ። ልቢ ሰብኣያ ብኣ ዘይዓረፈ ሰበይቲ ኩሉ ግዜ ኣብ ሓዳራ ነውፂ፣ ኣብ ደቃ ነውፂ፣ ናብርኣ ኩሉ ድማ ዝተወጃበረን ዝተሓናፈፀን ይኸውን። ግና ህድኣት ዘለዎ ዕረፍቲ ዘለዎ ቁሱን ሓዳር ንክንመርሕ ልቢ ሰብኣያ ክእመና ኣለዎ። ነታ ለባም ሰበይቲ ልቢ ልዕሊ ኩሉ ክእመን ተዘይክኢሉ ብካልእ መንገዲ ክመልእ ናይ ግድን እዩ። ወይ ልቢ ሰብኣያ ይእመና ወይ ኣይእመናን። ልቢ ሰብኣያ ተኣሚንዋ ማለት ልቢ ሰብኣያ ብኣ ዓሪፉ ማለት እዩ። ኣብርሃም ብሳራ ልቡ ዕሩፍ ነይሩ። ልቡ ዕሩፍ ስለ ዝነበረ ድማ ካብቲ ኣብ ቅድሚኡ ዝመፆ ዝነበረ ፀላእ ንዑኑ ክቆትሎ ኢሉ ዘዳልወሉ ነገር ሳራ ከተድሕኖ ኮላ ንሪኦ። ምክንያቱ ኣብርሃም ብሰበይቱ ዕሩፍ ስለ ዝነበረ ካብ ልቡ የኣምና ስለ ዝነበረ ኣብ ሓዳሩ ኩሉ ኣብርሃም ቀሲኒ ይነብር ከም ዝነበረ ንርኢ። ድሓር እውን ይስሓቅ ምስ ተረኽበ ኣብቲ ሓዳሮም እውን ዝያዳ ዕረፍቲዮም ረኺቦም ልቦም ናይ ክልቲኦም ይተኣማመን ነይሩ። እቲ ሳልሳይ ነጥቢ ድማ ነታ ለባም ሰበይቲ ምልክታ ሰብኣያ ይንእዳ። ብዙሕ ግዜ ሎሚ ብዙሓት ኣንስቲ ሰብኡተን ክንእድወን ብዛዕበን ፅቡቅ ክዛረቡ ይደልያ የን። ሰብኣይካ ክንእደካ ኣገዳሲ እኳ እንተኾነ ሰብኣይ ግን ስለምንታይ እዩ ንሰበይቱ ዝንእዳ? ቀዳማይ ኣብ ቅድሚ ሰብኣያ ትሕትና ክህልዋ ከሎ፣ ትሕት ኢላ ኣብ ቅድሚ ሰብኣያ ትቐርብ ኩሉ ግዜ ትሕት ኢላ ትእዘዞ ሰበይቲ ሰብኣያ ይንእዳ። ኣምላኽ ንሰብ ዝንእዶ ብትዕቢቱ ወይ ድማ ብኣንነቱ ዘይኮነሲ ብትሕትኑ እዩ። ትሕትና ንኽብረት መጀመርታ እያ፣ ትዕቢት ድማ ንውድቀት መጀመርታ እያ። ስለዚ ልቢ ሰብኣያ ዝተኣመና ሰበይቲ ሰብኣያ ክንእዳ ድማ ናይ ግድን እዩ። እታ ለባም ሰበይቲ ጥራይ ኣብ ቅድሚ ሰብኣያ ትንኣድ። ምንኣድ ማለት ምምጓስ፣ ፅቡቅ ቃላት፣ መፀናንዐ ቃላት፣ ዘበርትዕ ቃላት ካብ ኣፍ ሰብኣያ ክወፅእ ከሎ እዩ ንኣዳ ተባሂሉ ዝፅዋዕ። ሎሚ ስለምንታይ ሰብኣይ ዘይንእደኒ? ብዛዕባይ ፅቡቅ ዘይዛረብ ኢልክ ተሓስቢ እንድሕር ኣለኹ ኮንኪ ኣብ ቅድሚ ሰብኣይ ክልብኺ ትሕት ይበል ተቐዳማይ። ካልኣይ ድማ ንሰብኣይ ክዘለኪ ኣኽብሮት ዝለዓለ ግበር እዮ። ንኣምላኽ ዘኽብር ኣምላኽ ድማ ልዕሉ ኩሉ ብሂወተይ ክኸብር እንድሕሪ ኢልክ ተሓስብ ኣለኹ ኮንኪ ቀዳማይ ንሰብኣይ ክኸተኽብሩ የለኪ። ነቲ ምሳኺ ዘሎ ሰብኣይ ክዘይኽበርክዮ፣ ነቲ ምሳኺ ዝነብር ሰብኣይኪ ልብኻ ትሒትኪ ዘይተኣዘዝክዮ ንኣምላኽ ክትእዘዝዮን ክትግዝእዮን ኣይትኽእልን ኢኺ።
ሰብኣይ ክድማ ፈፂሙ ክንእደክ ይክእልን እዩ ታለባም ሰበይቲ ጥራያ ሰብኣያ ዝንእዳ ይብለና ኣብ መፅሓፍ ምሳሌ 31 ሎሚ እውን እታ ልባ ዘተሓተት ንሰብኣያ ኣኽብሮት ዘለዋ ሰበይቲ ሰብኣያ ክንእዳ ናይ ግድን እዩ እቲ ንኣምላኽ ዘለና ፍቕሪ ኣኽብሮት ንኣምላኽ ዘለና ትሕትና በቲ ምስ ሰብኣይና ዘለና ሚዛን እዩ ዝምዘን ምክንያቱ ኩሉ ግዜ መለክዒና ኣብዛ ምድሪ እዚኣ ብንነብሮ መለክዒ እቲ ሰማያዊ ወይ ድማ እቲ መንፈሳዊ መለክዒ ስለ ነዊሕ ሰዓታት ዝፀለኻ ስለ ብዙሕ ቃል ኣምላኽ ዘንበብካን ዝፈለጥካን ኣይኮነን ልቦና ዝመፅእ ልቦና ዝመፅእ ኣብቲ ኣብ ምድሪ እትነብሮ ህይወት ናይ ኣምላኽ ናይ ክርስቶስ ባህሪ ሒዝካ ክትመላለስ ከለኻ እዩ ክርስቶስ ኣብዛ ምድሪ እዚኣ ክነብር ከሎ ነብኡ ትሕት ኢሉ ይግዛእ ከም ዝነበረ ንፍቓድካ ክገብር እየ መፅእ ፍቓድካ ምግባር ንዓይ ዕረፍተይን ብልዐይን መስተይን ኢሉ ክዛረብ ከሎ ኢና ንርኢ ስለዚ ሰብኣይኪ ድማ ንዓኺ እቲ ናይ ቀረባ ናይ ኣምላኽ መግለፂ እዩ ኣምላኽ ብሰብኣይኪ እዩ ንዓኺ ዝግለፅ ንሰብኣይኪ ትንዕቂ ንሰብኣይኪ ዘይተኽብሪ ንሰብኣይኪ ትሕትና ልቢ ንድሕር ዘይብልኪ ኮይኑ ዓሺኺ ከም ዘለ ክፀቢቕካ ክተስተውዕል ኣለኪ ስለዚ እግዚኣብሔር እታ ለባም ሰበይቲ ብሰብኣያ ትነኣድ ኣብ ስርሑ ይንእዳ ኣብ ውሽጢ ገዛ ይንእዳ ኣብ ኩሉ ነገር ይንእዳ ስለዚ እግዚኣብሔር ክንእደና እንተኮይኑ መጀመርታ ሰብኣይና ወይ ድማ ትመፃምትና ክንእደና ከም ዘለዎ ክነስተውዕል ይግበኣና ስለዚ ትሕትናን ናይ ኣኽብሮት ልብን ነታ ለባም ሰበይቲ ናይ ልቦና ኣምልክት እዩ ቃል ኣምላኽ ድማ ደገኛ ኢሉ ይፅውዓ መልክዕ ኮንቲዩ ውቃቦ እውን ኮንቲዩ ኢሉ ይጠቕሶብቲ መወዳእታ እታ ንእግዚኣብሔር እትፈርሕ ሰበይቲ ግና ንሳ ትነኣድ እታ ናይ ኣምላኽ ባህሪ ሒዛ ኣብ ሓዳራ ብልቦና ትመላለስ ሰበይቲ ግና ትነኣድ መልክዕ ጠባር እዩ ውቃበ ድማ ኮንቲዩ እንዳበለ እዩ ዝጠቕሶ ስለዚ ኣብ መልክዕ ክንን ኣብ ፅባቕ ክንን ኣብ ውቃበ ክንን ኣይትተኣማመና እቲ ከትተኣማመኖ ዘለክን ትሑት ልብን ንሰብኣይክን ዘለክን ኣኽብሮትን እዩ በዚ ድማ ሰብኣይክን ክንእደክን እዩ እግዚኣብሄር እውን ክንእደክን እዩ እታ እግዚኣብሄር ዝንእዳ ሰበይቲ ሰብኣያ ክንእዳ ድማ ናይ ግድን እዩ ስለዚ ክቡራት ኣሕዋተይ እተን ሰለስተ ምልክታት ወይ ድማ ናይታ ለባም ሰበይቲ መግለፂ ፍርሓት እግዚኣብሄር ልቢ ሰብኣያ ዝእመና ሳልሳይ ድማ በዓል ቤታ ኣብ ኩሉ ነገር ዝንእዳ ኢልና ጠቂስና ኣለና በዚ ቃል እዚ ድማ ሂወትና ክንርኢ ይግበኣና ናይ ብሓቂ ደ ለባም ሰበይቲ ኮይነ ዝነብር ዘለኹ ልቦና ትገዝኦ ነገር ኣይኮነን ካብ ሰብ ትልቁሖ ነገር ኣይኮነን እንታይ ደኣ ልቦና ልብኻ ኣትሕት ኣቢልካ ኣብ ቅድሚ ኣምላኽ እቲ ኣምላኽ ንዓኻ ዝደልየካ እንታይ ምዃኑ ገዛእ ርእስኻ ምስ ቃል ኣምላኽ እቲ ሜስትያት ናይ ሂወትና ዝኾነ ቃል ኣምላኽ ብምርኣይና ናይ ልቦና ሂወት ሒዝና ንነብር እሞ ነዚ ክንገብር ድማ እግዚኣብሄር ብኩሉ ይደግፈና ስለ ዝሰማዕኩምኒ ኣምላኽ ኣብዚሑ ይባርኹ እግዚኣብሄር በረኸተይኻ እግዚኣብሄር መጎሰይኻ እግዚኣብሄር ሕርነተይኻ እግዚኣብሄር ዓወተይኻ ንኣኻስ ክዝምረልካየ ንኣኻስ ከመስግነካየ ንኣኻስ ትቓንየልካየ ንኣኻስ ከማስወካየ እግዚኣብሄር ጓሳየይኻ እግዚኣብሄር ጠበቓይኻ እግዚኣብሄር ሓላውየይኻ እግዚኣብሄር ቀትረይኻ ምስ ኣገልሎ ድም ሰላምና ኢኹም ዘለኹም ነፍቀረኩም ሰማዕትና ኣስዕብ ኣቢሉ ድማ ሓውና ኣገልጋሊ ሚኪኤል በርሀ ስድራ ቤት ንክርስቶስ ዝብል ዘቕርቦ ዘሎ ኣብ ርእስቱ ሎሚ ብዛዕባ ስድራ ቤት ይሳእ መልእኽቲ ኣዳልዩልናሎ ሓቢርና ክንከታተሉ ኢና ኣነን ቤተይን ግና ወእግዚኣብሄር ክነገልግለካ ኢና ወእግዚኣብሄር ክነምልኸካ ኢና ሰላም ክቡራት ተኸታተልቲ ሬድዮ ሰላምና ከመይ ቀኒኹም ሓወኹም ሚኪኤል ብርሀ ብዛዕባ ስድራ ቤትና እምነት ኣቦታት ኢና ንምሃር ዘሎና ሎሚ እውን ንድልሳ ስድራ ቤት ስድራ ቤት ይስሓቅ እያ ክትከውን ይስሓቅ ክንብል ንከሎና ወዱ ነቲ ብሉፅ ናይ እምነት ወላዲ ማለት ኣብርሃም በቲ ካልእ ሸነኽ ድማ ኣቦኡ ነቲ ብሉፅ ናይ እምነት ውሉድ ማለት ያዕቆብ እዩ እዚ ሰብኣይ እዚ ኣብ መንጎ ክልቲኦም መራኸቢ ኮይኑ ኢና ንሪኦ ብዓብዪ ይስሓቅ ብሉፅ ህበት ኣምላኽ እዩ ንወለዱ ኣብቲ በቃ ተባሂሉሉ ዝነበረሉ ግዜ ተስፋ ዘይነበሮ ካብ ኣምላኽ ዝተውሃቡ ምህበት ስለ ዝነበረ ካብ ኣቦና ኣዲኡን ከዓ እምነት ከም ዝተቐበለን እዛ እምነት ድማ ብሂወቱ ይጥቀመላ ከም ዝነበረን ከዓ ንርኢ እግዚኣብሄር እውን እቲ ኣብ ኣብርሃም ዝነበሮ ኺዳን ናብኡ ከሰጋግሩ ከሎ ከዓ ንርኢ እቲ እምነቱን ንኣምላኽን ነቦኡን ዝነበሮ ምእዙዝነትን ኣብቲ ኣቦኡን መስዋእቲ ከዳልዎ ከሎ ዝወሰዶ ስጉምቲ ኣብኡ ንጡር ንርኢ ኢና
ዘፍጥረት 22 ዛ ሐሳብ ዝነግረና ማለት ይስሐቅ ንቦኡ ካሓቶን ከሎ እቲ ገንሸል ዳኣብየሎ እንጨይተሳሎ ኢሉ ምስ ሓተቶም ኣብ ፍቕዲ 8 እንታይ ይብል ኣብርሃም ከዓ ወደየ እቲ ንዝሓርር መስዋእቲ ዝኸውን በጊዕሲ ኣምላኽ ንርእሱ የሓልዮ ይበለ ክልቲኦም ድማ ብሓደ ኸዱ ይብለና ኣብዚ እዋን እዚ ነብኡ ብፍፁም ንሕማቕ ኣይጠርጥሩን እኳ ደኣ ተማእዝዩ ዝኸይድ እንከሎ ኢና ንርኢ እዚ ድማ ካብቲ ኣብ መንጎ ኣቦን ውሉዱን ዝነበረ ፅቡቕ ርክብ ዝነቐለ ኮይኑ ይስምዓኒ ማለት ኣብ መንጎ ክልቲኦም ውህደትን ፅቡቕ ሓድነትን ስለ ዝነበረ ብዘጠራጥር ኩነታት እኳ እንተነበረ ነብኡ ይጥርጥሩን ሓንቲታ ዝዓበየት ናይ ኣቦኡ ጌጋ ዘይደገማ ኣዝዩ ዝነኣደላ ባህር እውን ኣብ ሓዳሩ ፀኒዑ ብምንባሩ ኣብ ሓንቲ ሰበይቲ ጥራይ ሂወቱ ክውድእ ምኽኣል እኳ እንተነበረ እዚ ብሉፅነቱ እዩ በቲ ካልእ ሸነኽ ግና ንደቁ ቡቕዕ ኣቦ ይነበረን ኣቦ ኣብርሃም ካብ ወለዶ ሴም እቲ ዝበዝሐ ኣንስቲ ዘእተዎ ምንባሩ ርጉፅ እኳ እንተነበረ ይስሓቅ ግና ምስ ርብቃ ይፀኒዑ ዘመን ወዲእዎ ካልእ ዝነኣደሉ ባህር እውን ንኣምላኽ ዝነበሮ እምነት እዩ እዛ እምነት እዚኣ ካብ ኣቦኡ ዝተምሃራ ብምንባራ ብንፁር ኣብ ሂወቱ ከተግብራ ንከሎ ካል እግዚኣብሄር ርእየና እዩ ኣምላኽ ንይስሓቅ ኣብ ግዜ ጥሜት ናብ ግብፂ ከይትወርድ ምስ በሎ ብእምነት ነቲ ዝተባሃለ ኣሚኑ እዩ ተኣዚዙ ንኣምላኽ ኣሚኑ እውን ኣብቲ ናይ ድርቂ እዋን ይስሓቅ ኣብቲ ምድሪ ዘርአ 100 ካዕበት ረኸበ ይብለና ዘፍጥረ 26:12 እዚ ድማ ኣብቲ ተስፋ ዘይነበሮ እዋን እቲ ካብ ኣቦኡ ዝተምሃረ እምነት ኣብ ግብሪ ከውዕላ ንከሎ ኢና ንርኢ እዚ ክንዲዚ ዝኣክል ብሉፅ እምነት ሃልይዎ ሓደ እዋን ግና እታ ናይ ኣቦኡ ጌጋ ከም ዘላታ እዩ ደጊምዋ ኣቦኡ ሓደ ግዜ ንሰበይቲ ሓብተያ ብምባሉ ይስሓቅ ድማ ልክዕ ነዚኣ ንሰበይቲ ንርብቃ ሓብተያ ኢሉ ሓደ ሓደ ግዜ ከምዚ ኢለ ይሓስብ እዛ ናይ ሓሶት ሜላ ካብ ኣቦኡ እንተዘይሰምዓ ወይ እንተዘይመሃራ ነይሩስ ብተጠቕመላ ዶ ከመይ ምኾነ ኢለ ይሓስብ ናይ ምጥቃም ዕድል ምፀበበ ይመስለኒ እንታይ ሜላ ምተጠቀመ ግን ኣይፈልጥን እንታይ ክብል ደልየ ንደቅና እነመሓላልፈሎም ናይ ኣነባብራ ቅዲ እንታይን ከመይን ዝበለ ምዃኑ ምፍላጥ ብጣዕሚ ኣገዳሲ እዩ እንታይ ዓይነት ኣነባብራ ኢና ነመሓላልፍ እንታይ ዓይነት ናብራ ኢና ንሪኦም ደቅና ካባና ስለ ዝመሃሩ ኣብዝ ሓለፈ ናይ ኣብርሃም ዝብል ስድራ ቤት ርኢናዮ ነርና ገሊፅናዮ ነርና ንደቅና ቀንዲን ቀዳሞትን መምሃራን ወለዲ ስለ ዝኮንና ናይ ደቅና ቤት ትምህርቲ ድማ ስድራ ቤቶም ስለ ዝኮነት ስለዚ ደቅና ኩሉ ሰዕ ከባና ክጥምቱን ክሰምዑን ከለዉ ንሂወቶም ዝኸውን ነገር ኢና ኣብኦም ንቐምጥ ንዘርኣሎም ዘሎና እሞ እንታይኦም ዝቕበሉ ከባና ብጣዕሚ ኣገዳሲ እዩ ኣብቲ ይስሓቅ ከም ኣቦ ንስድራ ቤቱ ከመይ ነይሩ ዝብል ልቕኢልና ክንድስስ እንተደኣ ደሊና በዚ ንመሃሮ ዘለና ትምህርቲ ስድራ ቤታትን ናይ ወላዲ ግደን ስለ ዝብል ይስሓቅ ከም ኣቦ ብሉፅ ናይ ኣቦነት ባህሪ ዘይትርእየሉ ወላዲ እዩ ነይሩ ብሓፈሽኡ ኣብ ስድራ ቤቱ እዛ ኣቦ እዚ ክልተ ዝቋንቋታት ክልተ ኣተሓሳስባ ክልተ ዝኾነ ፈፂሙ ዘይራኸብ ስራሕ ሓሳብ ዝነበሮም እዮም ቶም ሰብ ሓዳር ብከምዚ ድማ እቲ ዝገርም ናይ ልቦም ብፍፁም ዘይማኸሩ በብወገኖም ከከም ዝደለይዎ ዝውስኑን ዝገብሩን ከም ዝነበሩ ድማ ይርእየና እዩ ብከምዚ ድማ እዮም ንደቆም ዘዕብይዎም ነይሮም ይስሓቅ ብኣቦኡ ኣብርሃም ኣቢሉ ኪዳን ኣምላኽ እኳ ኣብ ዘርኡ እንተነበረ ዝሰጋገር ኪዳን እኳ ተቐቢሉ እንተነበረ ከም ኣቦ ግና ብዙሕ ዝነኣደሉ ሸነኻ ኣይነበሩን ቋንቋ ሰበይቱ ርብቃ ምስ ኣምላኽ ክሰማዓን ከሎ ቋንቋ ይስሓቅ ግና ምስ ገዛእ ርእሱ ምስ ገዛእ ስግኡ ብልዒ ዘማእኸለ እዩ ነይሩ ርብቃ ሰበይቱ ካብቶም ክልተ ደቆም ኤሳውን ያቀቡን መኖሚ ወራሲ ኺዳን ናይ ኣቦታት ንዝብል ንጹር መልእኽቲ ካብ ኣምላኽ ተቐቢላ ብምንበራ ነቲ ኺዳን ዘለዎ ውሉድ ብፍሉይ ትከናኸኖን ትሕልዎን ከም ዝነበረት ንርኢና ኺዳን ዘለዎ ውሉድ ያቆቢ ኢላ ወዲኣቶን ሓሳብ ኣምላኽ ተቐቢላን ስለ ዝነበረት በንዛሩ ይስሓቅ ግና ብሰንኪቲ ብኽሪ ወዱ ንጨጎርኡ ብብልዒ ዝዕንግሎ ዝነበረ ብምርኣይ እቲ ኺዳን ናይ ዓብ ወዱ መሲልዎ ከሰጋግሮ ይደሊ ከም ዝነበረ መፅሓፍ ቅዱስ እውን ነግረና እዩ እቲ ውልቃዊ ረባሕታቱ ቀዳምነት ብምግባር ዕላበ ኣምላኽ ኣብ ደቁ ክስሕት ንከሎ ኢና ንርኢ ውልቃዊ ረባሕታቱ ኣስተውዕሉ ሰማዕቲ ከም ኣቦ እቲ ኣብ መንጎ እዞም ውሉድ ዝነበረ ብሰንኪ ያቆብ ኣታሊሉ ብኹርና ሓዊ ምውሳዱ ዝተኸስተ ዘይምቅዳው ክፈትሐውን ኣይትርእን ኢኻ ኣቦ እንዲ ደኣ እሞ እዞም ክልተ ውሉድ እኮ ብኣስ ኣለዎም እቲ ንእሽተይ ነቲ ዓብዪ ኣታሊሉ ብኽርንኡ ክወሲድሉ ኣሎ እዚ ኣቦ እዚ ግና ኣይፈለጠን ነይሩ ዲ ግድን ኣቦ እንዲ ይፈልጥ እባ ግን ፀጥ ኢሉ የሕሊፎ ምንም ነገር ከተዓርቕ እውን ክፍትን ኣይትርእን ኢኻን እንታይ ዝጉዳይ ኢሉ እውን ክመራምር ክፍትሽ ኣይትርእን ኢኻ ብዙሓት ውሉድ ስለ ዝነበርዎ ድዮም በዚሖሞ ድዮም ግዜ ስለ ዝሰኣነ ድዩ ኖ ክልተ እንዲዮም ውሉዱ ንሱ ግና ናብቲ ዓብ ወዱ
ብምወጋን ወገን ብመሐዝ እቶናይታ ስድራቤት ረጽሚ ምንም ዘይዓጦ አቦ ኢኒሩ በኻለሸነኹን አመንጎቲ ውልድነት መሰልን በረኸት አቦታት ምስግጋርን ዘሎ ፍልልያ ዘሰው ዓለይን መስለንን ናይ ውልድነት መሰል ክንብልን ከሎና እቲ ምድራዊ ውርሻ ቀዳምነ ዝህብ ብምዃኑ ንበኹር ውሉድ ቀዳምነት ዘውርስ ሕጊ እዩ ናይ ውልድነት መሰል በረኸት ምስግጋር ግና በንጻሪ እዩ ሕርየት እዩ ደኣምበር ብኹርነት ኣይኮነን ይስሓቅ ግን ነዞም ክልተ ነገራት ስለዝተደናገረ ንክልቲኦም ብምሓደ ገይሩ ኣብ ሂወት ውሉዱ ክገብሮ ክፍፅሞ እዩ ዝምድብ ነይሩ እዚ ኣቦ እዚ ኣብ ዘመኑ ከምቲ ኣቡ ኣብርሃም ከምቲ ወዲ ያዕቆብን ብዙሕ ግዜ ምስ ኣምላኽ ክራኸቡን ክዘራረቡን ከለዉ ንሱ ግን ኣኹመ ንሪኦን ኢና ምስ ኣምላኽ ዝተራኸበለን ግዜ ሒደትን ኣቦኡን ወዱን ግና ኣዝዩ ብዙሕ ግዜ ምስ ኣምላኽ ዝዘራርቡ ከም ዝነበሩ ንርኢና በዚ ከምዚ ይመስለኒ ክሓስቦን ከለኹ እቲ ኺዳን ኣምላኽ ኣብ መኖም ደቁ ክህሉ ኣለዎ ንመኖም ደቂ ክኸስግሮ ዘለዎ ክፈል ዘይከኣሌለ ይሓስብ ምክንያቱ መሪሕነት ኣይረኸበን መሪሕነት ዘይምህላው ኣብዚ ጉዳይ ዝኽስሕት ንከሎ ኢኻ ትርኢ ርብቃ ሰበይቲ እንተርኢናያ ዋላ እኳ ብኽፍኣት ዳኣ ይኹን እምበር ንሰብኣያ ግና ካብ ስሕተት ባሊሃት እያ ንያቆብ ክነሱ ናብ ኤሳው መታን ከይሰግር ተባላሒታ ብኽፍኣታ ዳኣ ትግበሮ እምበር ንሰብኣያ ግን እቲ ኺዳን ናብ መን ክኸይድ ከም ዘለዎ ባሊሃት እያ ኣብዛ ስድራ ቤት እምበኣር ብሰንኪ ሓደ ሓሳብ ኮንካ ንደቅኻ ዘይምዕባይ እቲ ናይ ጽልኢ በሰላ ኣብቶም ደቆምን ዝቐጸሉ ወለዶታትን ዝኸይድ ሕማቕ ሳዕቤን ይኸትሉ ክቡራት ሰማዕቲ ምስ ዝሓለፈ ትምህርትታትና ክተተሓዝ ወሰና እዩ ኣብ ስድራ ቤት እዮብን ስድራ ቤት ሎጥን ንመሃሩ ከም ዝነበርና ብሰንኪ ናይ ሰብኣይን ሰበይትን ሓደ ሓሳብ ዘይምህላው ቋንቋም ምድብላቕን ኣብተን ስድራ ቤት ዘኸተሎ ሳዕቤን ትዝክርዎ ኢኹም ሓንቲ ስድራ ሓደ ዝሓሳባ እንተዘይኮይና ሰላምቲ ሓዳሪ ዝውቃዕ መጀመርታ ኣብ ንሓድሕዶም ሰላም ዝበሃል የለን ዝኾነ ዝለዓላ ርእስቲ ምስ ስምማዕቲ ስእን ምክንያቱ ሓሳቢ ተወቕዒ ዘሎ ከም ሳዕቤኑ ኣብቶም ትሕትታ ስድራ ዝዓብዩን ዝፈሪን ውሉድ ድማ ገዚፍ ናይ ህይወት በሰላ እዩ ዝኸትል ብሰንኪ ሓደ ሓሳብ ዘይምዃን ናይ ሰብኣይን ሰበይትን ዝመፅእ ሳዕቤን ረኣይዎ ከምዚ ኣብ ስድራ ቤት ይስሓቅ ሱር ዝሰደደ ጽልኢ ዘኸተለ ከምኡ ድማ ኣብዚ ናይ ሕጂ ህይወት ሓዳር ሳዕቤን ከስዕብ ከም ዝኽእል ተረዲእና ካብዚ ክንምሃር ይግባአና ይብሩኻት እቲ ኣብ መንጎ ክልቲኦም ወለዲ ዘሎ ናይ ኣረኣእያ ለውጢ ኣብ ደቅኻ ዘሎካ ኣረኣእያ ኣብ ደቅኻ ዘሎካ ምውጋን እንተ ደኣ እንዳዓዘዘ ኸይዱ መጀመርታ ኣብቶም ውሉድ ጽሊ ኢኻ ትተክል ባእሲ ኢኻ ትተክል እዞም ወለዲ እዚኦም ተዳሪእናዮም እታ ሰበይቲ ናብቲ ንእሽተያ ወጊና እቲ ሰብኣይ ከዓ ናብቲ ዓብዪ ወጊኑ እዞም ውሉድ እዚኦም ከዓ ክልቲኦም ክልተ ክነሶም ረኣይዎም ክልቲኦም ኣብዚ ኣርባዕተ ስድራ ዝነበርዋ ክልቲ ውሉድ ሓውን ሓሰርን ከዓ እትኽእሉ ኢኻ ትርኢ ሳዕቤን ናይ መን እዩ እቲ ቐንዲ ሳዕቤን እንተደኣኢልና ናይ ኣቦ እዩ ኣቦ ከም ኣቦ ኣብ ቤት ክዋስኦ ዘለዎ ነገራት ክፈልጥን ብትብዓት ድማ ክዋስኣ ንግቦ እዩ ጴጥሮስ ኣብ ቅዳም ጴጥሮስ ምዕራፍ 3 ኣተን ኣንስቲ ብምባል እተን ኣንስቲ ክገብርኦን ክኾንኦን ዘለዋ ነገር ይዛረብ እሞ መሊሱ ድማ ኣቶም ሰብኡት ብምባል ሰብኡት ክገብርዎን ክኾንዎን ዘለዎ ድማ ይነግሮም ነናቶም መጀመርታ ይነግሮም ድሕሪኡ ንክልቲኦም ብምጥቕላል መወዳእትኡ ከዓ ኩልኻትኩም ሓደ ዝሓሳቦም ኩኑ እንዳበለ ሓደ ሓሳብ ብምዃን ክመፅእ ዝኽእል ዓወት ኣብ ሓዳር ስለ ዘሎ ሓደ ሓሳብ ኩኑ ይብሎም ክልተ ገፅ ዘለዎ ሓዳር እንተ ደኣ ኮይኑ ክልተ ገፅ እናረኣየ ዝዓቢ ውሉድ ዕውት ኣይኮነን ኣብ ሂወቱ ሳዕቤን ኣለዎ በቡኡን በዲኡን ሓደ ገፅ ሃልይዎ ክዓቢ ንከሎ ግና ኣብ ውሉድ ዝመፅእ ነገር ብሉፅ እዩ ምናልባት ካብቶም ውሉድካ ብፍሉይ ገለ ጠውላሕታ ጠውላሕ ዝብለካ ኣይሰኣኒ ንኸውን ግን ኣብ ውሽጢኻ ብመሓዝ ንኩሎም ብሓደ ዓይኒ ክትሪኦምን ሓሳብ ኣምላኽ ድማ ኣብ ነብሲ ወከፎም ከተለልን ይግባአካ እዩ ከም ኣማኒ ስድራ ቤት ክንፈልጦ ዘለና ከም ናይ ክርስቶስ ሰዓቢ ስድራ ቤት ክንፈልጦ ዘሎና ነብሲ ወከፍ ውሉድና እንታይ ዓይነት ናይ እግዚኣብሄር መደብ ከም ዘለዎ ከነስተውዕል ክንፅሊ ይግባአና እዩ ነብሲ ወከፎም እንታይ ናይ እግዚኣብሄር መደብ ኣብ ሂወቶም ክኸውን ዝኽእል እዚ እግዚኣብሄር ኣምላኽና ክንላዘብ ኣምላኽ ድማ ከለብመና ክንፅሊ ይግባአና እዩ ኣብዚ ሓዳር እዚ ካብ ናይ ይስሓቅ ሓዳር ንምሃሮም በኣር ብሩኻት ብሰንኪ ሓደ ሓሳብ ዘይምዃን ናይ ሰብኣይን ሰበይትን ኣብ ደቆም ናይ ነዊሕ ወለዶታት ዝኸይድ በሰላ ከምዝሓደገ ኢና ንርኢ ካብዚ ነገራት እዚ እግዚኣብሄር ይባልህኩም ብሩኻት ንኩላህና ይባልሃና ስለምክታልኩም ጎይታ ይባርኽኩም ሎም ኣብዚ ኣኽለና ተባርኹ ንኻስ ከኽብረካ ንኻስ ከዕልለልካ
ዓሃስ ትውድሰካየ እግዚኣብሔር ንክሕተይኻ እግዚኣብሔር ሓበነይኻ እግዚኣብሔር ትውክልተይኻ እግዚኣብሔር ፀግዐይኻ ንኣኻስ ክውከለካየ ንኣኻስ ክትክዓካየ ንኣኻስ ክምክሐካየ ንኣኻስ ክሕበለካየ ንኣኻስ ክውከለካየ ንኣኻስ ክትክዓካየ ንኣኻስ ክምክሐካየ ንኣኻስ ክሕበለካየ ካልእ ዕላማ የብለይን ብሂወት ክሳዕ ዘለኹ ንዓኻ መምላኽ እዩ ብሂወት ክሳዕ ዘለኹ ንዓኻ መንባር ካልእ ዕላማ የብለይን ብሂወት ክሳዕ ዘለኹ ንዓኻ መንባር እዩ ብሂወት ክሳዕ ዘለኹ ንዓኻ መምላኽ እዩ ኣነን ቤተንግና እግዚኣብሔር ክነገልግለካኢና እግዚኣብሔር ክነምልኸካኢና እግዚኣብሔር ክንግዛካኢና ክቡራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጽባሕ እቲ መጽሓፍ ቅዱስ ብሬድዮ ዝብል ፕሮግራምና ክትከታተሉ ብኽብሪ ንዕድመኩም ኣነን ዓለይተይን ግና ወዚያብሔር ክነገልግለካ ኢና እግዚኣብሔር ኣምላኸይኻ እግዚኣብሔር ንጉሰይኻ እግዚኣብሔር መራሕየይኻ እግዚኣብሔር ዕላማይኻ ንኣኻስ ከምልኸካየ ንኣኻስ ከኽብረካየ ንኣኻስ ክዕልለልካየ ንኣኻስ ክውድሰካየ ንኣኻስ ከምልኸካየ ንኣኻስ ከኽብረካየ ንኣኻስ ክዕልለልካየ ንኣኻስ ክውድሰካየ እግዚኣብሔር በረኸተይኻ እግዚኣብሔር መጎሰይኻ እግዚኣብሔር ሕርነተይኻ እግዚኣብሔር ዓወተይኻ ንኣኻስ ክዝምረልካየ ንኣኻስ ከመስግነካየ ንኣኻስ ክቓንየልካየ ንኣኻስ ከማስወርካየ ንኣኻስ ክዝምረልካየ ንኣኻስ ከመስግነካየ ንኣኻስ ክቓንየልካየ ንኣኻስ ከማስወርካየ እግዚኣብሔር ጓሳየይኻ እግዚኣብሔር ጠበቓይኻ እግዚኣብሔር ሓላውየይኻ እግዚኣብሔር ቀትረይኻ ንኣኻስ ከምልኸካየ ንኣኻስ ከኽብረካየ ንኣኻስ ክዕልለልካየ ንኣኻስ ክውድሰካየ ንኣኻስ ከምልኸካየ ንኣኻስ ከኽብረካየ ንኣኻስ ክዕልለልካየ ንኣኻስ ክውድሰካየ እግዚኣብሔር እንክሕተይኻ እግዚኣብሔር ሓበነይኻ እግዚኣብሔር ትውክልተይኻ እግዚኣብሔር ጸግዐይኻ ንኣኻስ ክውከለካየ ንኣኻስ ክትክዓካየ ንኣኻስ ክምክሐካየ ንኣኻስ ክሕበለልካየ ንኣኻስ ክው
على علامة يبليل بهيوات كزعز اللغو نعقى مملاغيو بهيوات كزعز اللغو نعقى مملاغيو قال علامة يبليل بهيوات كزعز اللغو نعقى مملاغيو بهيوات كزعز اللغو نعقى مملاغيو آنن ቤተንግናን ኦግዚአብሔር ክነገልግለካይና ኦግዚአብሔር ክነምልከካይና ኦግዚአብሔር ክንግዛካይና አነን አሌተንግናን ኦግዚአብሔር ክነገልግለካይና